ኣብርሃም ወደይ። ኣቤት። ቁርስኻ በሊዕኻ ዶ? እወ። እሞ ታይ እማ ደሊኻ ኸዚ ኸድባ ስራሕኻ? ዋይ፣ እንታይ እያ? ቡን እባ ክሰቲ ጋና ከ እኒኤ፣ ሰዓት ድማ ጋና 1:40 ከ እኒኤ። እቲ ቡና ገና እዩ እኒኦ ኣብርሃም ወደይ፣ ካሊእ መዓልቲ ክትሰተዋ። ኸዚ ግን ሰዓት ኣኽለካ ኣሎ እዩ እቲ ስራሕኻ እሞ ኸድ ኣብርሃም ወደይ። ዳሕና ዳሕና ተወልደሲ ተጻድፍዎ ኣለኹም። ሕድግ ወዲ ቡን እስቲ የብሉ ርግዕ ኢሉ ዶ ይኽድ? እተን ታክሲ ደኣ ኾነ። ኸዝባ ትሽዓተን ሓሊፉ ደኣ ኾነ፣ ኣብርሃም ወደይ ስኢሉ ይኸድ፣ ታክሲ የለዋ ይኽሳና እየን። ኣይሰኣና ደሕና። ኣብኡ ኸይድሉ ምሽጉሻጉ ይቐሪ፣ ምጽቕቓጡ ይቐሪ፣ ምጽቕቓጥሉ ይቐሪ። ኸዚ እዚኣ እቲ ቡን እስቲ የብሉ ርግዕ ኢሉ ህድእ ኢሉ ይኸድ። እሞ ኣነ እኮ እሱ ከይመጽእ እኮ እየ ትለታይ ዋየ ዝልጸው ኣለኹ። ኣብርሃም ወዲ ቅድም ኢሉ ተኸይዱ ኣፍታ ጋቤና ስቕ ኢሉ ቦይኑ፣ ቦይኑ ኣፍታ ጋቤና ከይተጨናነቐ እዩ። ሉ ኢለ እየ ኣብርሃም ወዲ ይኸደለ ዝወዲ። ኣይ ተወልደ ሓልየት። ታይ ጋቤና ሰብ ደጨኒቕዎም እዩ። ሰለስተ ኣርባዕተ ግዜ ብሓደ ግዜ ይኾን ድዩ? ጽዕንዕ ነብሎም ንኸድሎም። ታይ ዳሕና ዳሕና ኣብርሃም ወደይ። ኣቲ ለታይ? ሰብ ለስቕ ኢሉ ድርግም። ኣቲ ተላእኪ ክደ። እዘዮ። ተኾንኩም ተወልደ ዓይንኩም። ሲኾን እያ። ኣይ፣ ሓወይ፣ ኣዴኻ ዝኽርዳ፣ ኸደ ዝወደይ፣ ኸደ። ኸደ፣ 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 ዓጎምጎመይ ተለ፣ ዓጎምጎመይ ተለ፣ ኸድማ። ኧረ ፋዘር፣ እንታይ ድዩ እኒኦ ብሱር ሎማዓንቲ ገዛና? ለኣየለ ትሬኒንግ ትኸዲ ደሊኪ ኢልካኒ። እሞ ሀዚ ደሊክ ዳ ኾንኩ። እሞ ንዓይ ከይትደልል ማለት ድያ? መን? ንኣኻ ክደሊ ኣነ? ዋ፣ እንታይ ክደግመ፣ እታ ኣብርሃም ወደይ ትሪኦ ኣለኻ ዶ? ዝሪኦ ምላሽ ክሳደይ ተጫዊትካኒ እኮ ኢኻ። ኣብዚ ግዛዕ ኣምሲልካኒ። ኣያይስ። ዋ፣ ኸድማ ኸድ፣ ኸደ ጨንደር ኢልካ። እንታይ ትዕገምግም ኢዶ? ሰብለና እያ ይዋ። እንታይ ኣርባዕ ግዛዕ ገይሩ ክዕገምግሞ ጥዕሙሉ ድዩ? ኸድማ ሲልካ ጨለዋይ። ብሩኽ መዓልቲ ደሓን ዋዕሉ። ኸድ፣ ኸድ፣ ኸድ። ደሕና፣ ደሕና፣ ኣብርሃም ወደይ፣ ደሕና፣ ኣይዞኻ። ኸድ፣ ኣይዞኻ ኸድ። ዝወደይ፣ ኣይዞኻ። ምሸት ሃመይ ለለት ቡና ብስሮ እዚኣ ዕምበባ ገይረ፣ ሰንቲ ገይረ ከፍልሐልካ እየ ባዕለይ። እሞ ከምኡ ተኾይኑማ፣ እንታይ ምስራሕ ምኻድ ኣድልይዎ እዩ። እታ መሸፈኒ ላህ ኣውየ ኢኺ። እታ ባዕሉ ገዘእልኺ ዙርያ ለላ ኣሳለ ክድን ኣብሉ እዮም። ኣብዚ ኮፍ ኢሉ ቡና የስትየና እዩ ባዕሉ እዩ። ጥዑም ደኣ ኾነ እዩ። ኣቲ፣ እዚ ክትሕንቅቕ እዩ ዝቆልዓ። ታዲያ ንብሉ ወለድኻ ምሕጋዝ ነውሪ ገይሮም መሲሉ። ምሕንቃቕ እዩ ዝብልዎ። እንታይ እዩ ምሕጋዝ እዚ? ዋ። ኣቤት ተወልደ ግን፣ ኣቤት ተወልደ ግን። ዝቆልዓ እንታይ ከም ዝገበረኩም እንዳ ከምዛ ኣቢልኩም ጽምድ ኣቢልኩም ኢኹም ሒዝኩምዎ ኣለኹም። ኣቲ፣ ጸሚድካ ምትሓዝ ከምዚ እዩ። ካብዚ ድማ ታደርኩማ። ዋይ፣ ዋይ። እምበኣር ክስካዕ ኸዚ የጸመድክዎ ጸኒሐ ደኣ ኾንኩ። ኸዚ ግን ኣጸማምዳ ሃመይ ከም ዝኾነ ከርእየኪ እየ። ሃምዚኣ ገይረ ጨፍቂጠ ተለይሓዝክዎስ ኣነ ተወልደ ይኾንኩ። እዞም ኣዕሩኽቱ ለደው ኢለ ቀልጢፍኩም ምጹኒ ክብሎም እየ። እንታይ ትገብርዎም? ወይ፣ ወይ፣ ዝገብሮ ሰብ ዓለይ እኒኒ። ጸሚድኻ። ኣነ ተወልደ ኣነ ጸሚደ ሒዞ እየ ዝቆልዓ። ወይ ጸሚድኻ። ምጽማደ ሃመይ ምዃኑ እሞ ዘንጊዕክዮ ኢኺ እምበይ። ኣሰሪ። ሄሎ። ሄሎ፣ ሄሎ። ሄሎ፣ ያሬድ ወደይ። ኣቤት፣ መን ክብል? ብህጹጽ፣ ብህጹጽ፣ ብህጹጽ ተወልደ ደልየኩም እኒኦኹ፣ ምጹ ናብ ገዛ። እሺ፣ በቃ፣ እሺ፣ እሺ። እንታይ ኮይኑ ማለት እዩ? ዋይ፣ ዋይ። ጸሚድካ ሒዝካዮ ዶ በልኺ? ጽቡቕ። እምበኣር ምጽማድ ሃመይ ምዃኑ ከርእየኪ እየ። ሄሎ፣ ኣታ ሓሙስ፣ ኣታ ደይተርሰና? ባይ። ሄሎ፣ ሰማይ ዓርከይ። ተስእ፣ ተስእ፣ ብቕልጡፍ ኢና ትደልዩና ዘለና። ኣታ መን እያ ብንግሆ ደልያትካ ለኣኻ? እንታይ እዩ፣ ናምንታይ ህጹጽ እዩ? ባይ። ኣታ ችክ የኾነትን። ዋ፣ ኣቦ ተወልደ እዮም። ኣብርሃም ተኾይኑ ድዩ? እንድዒ እንታይ ፈሊጠ ኣብርሃም ማታ ክኾን እዋ፣ ግን በቃ ብህጹጽ ደልየኩም እዮም፣ ቶሎ ንዑ እዮም ኢሎምና። ዋይ፣ እሺ፣ በቃ መጻኹ፣ እሺ፣ መጻኹ፣ መጻኹ፣ መጻኹ። ዋይ። ቀልጥፍ፣ ቀልጥፍ ኢኻ። ኣያ ዳዓርከይ፣ እንታይ እዩ ጓሓት ደልየኩም ገለ ኢሎምና ነይሮም። ኣታ ታይ ፈሊጠ፣ ንዓይ እውን ደዊሎም በቃ ብግድን ምፁኒ በቃ ኢሎም። እሞ ለብርሽ ደንጢቑ ኣብርሽ ክጅርስ ኾን እዩ። ኣታ እሱ እውን ኣይፈልጥን ዝኸውን። ኣታ ክጅርስ ኾን እዩ፣ ቃል እሱልና ንደውለሉ። ርሓባሽ። ኣብርሻ። ሄሎ ሰሜ። ትማሊ ታይ እዩ ድራር ንጋብዘካ ደሊናስ ተጸቢና ተጸቢና ደንጒኻ ስልክኻ ለይሰርሕ ነይሩ። ስቕ ኢለ ንእሽተይ ጽቡቕ ኣይነበርኩን፣ ሙደይ እውን ጽቡቕ ኣይነበረን እማ። ስቕ ኢለ በቃ ሓሊፈ እየ ደቂሰ። እሞ ሎሚ መዓልቲ ባዕለይ ምሸት ዘይጋብዘኩም። ዋይ ሓሪፍ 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 በቃ ኣብርሽዋ። እንትን ኣብርሽዋ ክጥይቐካ ኢለ ነይረ። ፋዘር ደልየኩም ግዛዕ ግዛዕ ኸዚ ንዑ ገለ ኢሎምናስ። ታይ እዩ ናሰላም ድዩ? ማለት ከመይ ከመይ እዩ እኒአ ወደይ? ዋ ንዓይ ብለይቲ ውፃእ ኢሉ ሰዲድኒ። ንሄለን ሓፍተይ ድማ ካብ ትሬኒንግ ኣትሪፍዋ። ንዓኹም ድማ ይደልየኩም ይብለኩም። ታይ ደልዩ ማለት እዩ? ታይ ደልዩ ማለት እዩ? ኣይ ፒስ በቃ ንኹለና ሰርፕራይዝ እዩ ማለት እዩ በቃ። ኣይ ደሓን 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 ኩነታት ኣይጠዓመንን ዋ ደሓን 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 ርኸብዎ እሞኒ ምሸት ንገሩኒ ኢኹም ንዓይ ግን ሰሚ ሓወይ ምሸት ንገሩኒ ኩላ ነገር እሺ። ጨለ በቃ ጨለ ንጋነ ኢና ብራዘር። ቻው። ዋይ ታይ ታይ ይኾን ኣሎ ሰብኣይ ደኣ? ኣብርሽ ለይፈልጥ ኢሉ ኣሎ። ኣነ እውን እኮ ኢለካ ነይረ እሱ ኢልካ ኢኹም። ንኸዶም በቃ ሱና ገዛ። ዋይ መናእሰይ መፂኹም ዶ? ፋዘርዋ። ፎሎ ፎሎ እምበኣይ ፎሎ። እንታይ ደኣ ፋዘር ሰላም ድዩ? እንድዕም ቤትም ደቀይ ብሰላም ዶ ኸትብልዎታ? ዋ ብንግሆ ሰብኣዮም ዓብደ ድዩ ለብሎም ኣሎ? ኣቲ ሕደግዮ ኣና ሰላም እዩ እዞም ደቀይ። እንታይ እኳ እኒኦ ኮይኑ ኣብርሃም ናሃለ ፀገም ፀገም ደኣ ኮንቲ ኮይና እዛ ገዛ እኒኣ ፀገም ተፈጢሩ እኒኦ። ናምንታይ ፀገም ኣብርሽ ተኾይኑ ድዩ? ኣታ ሓወይ እንታይ እሞ ፈሊጠሉ እየ ካብ ጓል ሄዋን ከም ለይተፈጠረ ጓል ሄዋን ፀሊኡ ምለይ ኢሉ ኣብኒ። ፀሊኡ እንታይ ማለት እዩ ፀሊኡ ፋዙ? ፀሊኡማ ፀሊኡ እዩ እምበይ ፀሊኡ ዶ ካሊእ ፅልእ ተደልይዎ ምለይ ጠንጠነለይ ኢሉ ትርለኻ ተመርዕዩ ለለኹ ለሰ መንከሰይ ሲእንኒ እኒኦ እምበይ እንተ እምበይ ኣነስ ጨኒቕኒ እዩ እኒኦ ምስቲ መርዓታ ከም ዝተገበረ ዝቆልዓ ተማኽሩኒ እየ ደልየ። እሞ ፋዘር እዚ እኮ ናቱ ድልየት እዩ። ክምርዖ ዘይክምርዖስ በቃ ባዕሉ እዩ ዝውስኖ። ኦይ ናኻ ነገር ንስኻማ ሓቅኻ ታይ ስኢንኻ ፈቐዱ መዓልቲ መዓልቲ ተቐያየር እንዳ ደለኻዮ እዚ ደኣ ጨነቐኒ ናዚ ቆልዓ እምበይ ንስኻማ ታይ ጨነቐኒ እኒኦ እንድዒ ኣነስ። ወቱም ተወልደ ንኣብርሃም ጉዳይሲ እዞም ቆልዑ እዚኦም ብንግሆ ተደኽምዎም ኣለኹምስ እንታይ ማለት እዩ? ንኣብርሃም ወድና ጉዳይሲ ዓንዳ ንገብር ተኾንኩም እዩ። ትዮ ዘወደ ስኸ ፈሊጥክዮ ኢኺ ኣዕሩኽቲ ድዮም ምልከቶም እምበይ ወይለ ኣዕሩኽቲ ለይተመልከቶም ከ መን ክምልከቶም? ገለ ለኣና ለይነገረና ለኣና ልተሰከፈና ወለዲ ኮይንና ልተሰከፈናስ እሶም ኣዕሩኽቲ ስለ ዝኾኑ ለኦም ፀዊዎም ክኾን ይኽእል እዩ። ኣይትፈልጥዮ እስኺ። ረእዮም ዶ ረእዮም ዶ እዞም ኣጋውዝ እዚኦም? ብዕድመ እኮ በይ ሓዲግዎም እኮ እዩ ከይዱ እኒኦ። ብስሩ ክስዕበካ ተወልእሰ ክስዕቦ ዶ ይመስለኪ? ሓዲግዎም እኮ እዩ ከይዱ እኒኦ። እንታይ ይምልከቶም ድዩ ኸ? ይምልከተኩም ፈረቓይ። ንምንታይ ደይ ፀዊዐዮም? የዕሩኽቲ ድዮም? ሰብ ዕለኺ ለታይ ለኣና ለይፀወየና ወለዲ ስለ ዝኾንና ስክፍ ኢሉማ እሶም ኣዕሩኽቶም ስለ ዝኾና ኣቕልል ኣቢሎ ለኦም ክፀወዮም ይኽእል እዩ። እንታይ ጨለ ብስሩስ ረዮም ኢዶ እዚኦም ረዮም ኢዶ እዚኦምስ በቲ ዕድመ ክስዕብዎ ተወልስ ብስሩ ይሰዓወሎም ዶ? ላዕሊ እኮ እዩ ተሰቒሉ እኒኦ ላዕሊ እኮ እዩ ኣበይ ኣበይ ይበፅሕ እኮ እዩ እኒኦ። ፀወየክን ኢኹ እዮም ኣብርሃም ወደይ ለሊ መፀ ኣዕሩኽቱ ናጣቐዐ ናዓለለ ናፋነዮም ንስኻትኩም ተወረ ይትብልዋ ተወልደ ተወልደ ለሞ ሞይቱ ኮይነ ንስኻትኩም ኣብርሃም ለይተመርዐ ንስኻትኩም ክትምርዑ ኣይስሓቕ ለኣኻ እየ። ኣዩ። ዋይ ኧረ ፋዘር ኸዚ ሰውዚሕኻዮ ታሞ ጎር ትብሎም ለኻልኦም። ኣዕሩኽቲ ይኾኑ ድዮ ገለ መፍትሒ ክረኽቡ እዮም ሲኢኻ ዝኾነ መፍትሕስ ከተምፁ እኒኦኩም ብዛዕባ ኣብርሃም ወደይ። ግድን ፋዝዋ ለብርሽ የኾነ ልመን በቃ ንኹርዐኩም ኢና በቃ ፋዝዋ ጣጣ ይብሉ። ጎዝ እኮ እየ ለበልኹ ኣነ ኣነሲ እንደ ኣዕሩኽቲ ርእየ ደኣ ኾንኩን ኣብርሃም ወደይ ሃማኻትኩም ስእሉ ርህሩህ ሃማኻትኩም ልፈትዮ ብፍፁም እየ ቃኹ ኣቤት ኣዕሩኽቲ ብስርኺ እንታይ ተፋይጥኩም ኢሎም ኣይረኸብኩም። ብጣዕሚ ነዊሕ ታሪክ። እወ። ካሊእ ግዜ ክጫወተኩም። ኣይ ቆርቡ ዶ ካሱ ኢኻ ዋላ ትጫፍጫፉ። እሞሲ እቲ ንኣብርሃም ወደይ ጓል ሄዋን ለየፍትየሉ ምኽንያትሲ እንታይ እዩ? ብስሩ እንታይ እዩ ጸገሙ ኢለ እትም ደቀይ። እዋ፣ ኣነ እውን እኮ ግርም እዩ ዝብለኒ። እንታይ እዩ ኮይኑ ግን? እንታይ እዩ ኮይኑ ግን? ዋይ፣ ገደደ ዶ ለዚ ደራፊ? ገደደ። ይሓትኻ ኣለውሰ ለለ ተመሊስኻ ትሓቶም። ትፈልጥዎ ነገር ተሃልዩሲ ጽወይለታ። እወ፣ ሓቃ። ማናያ። ፋዙዋ፣ ምናልባት ቅር ከይብለኩም ወይ ዝኾነ ነገር ከዋግዐኩም ኢለ ነይረ። እንታይ፣ እንታይ እሱ? የተዋግዐና ነጽውዕና ኢና። እንትን በቃ መብዛሕትኦም ከምዚ ዓይነት ችግር ለጋጥሞምሲ እወ። ብናይ ቤተሰብ ተጽዕኖ፣ ነጻነት ምስኣን፣ ኣብዚ ዝዓበዩሉ ሰፈር ዝፍጠር ጸገም፣ ካብኡ ለለ ዝኾነ ችክ ፈንቂቑ ማለተይስ፣ ዝኾነ ችክ ኣፍቂሩ ግዛዕስ፣ ድሕሪ ዘይሰመረሉስ፣ ከምዚ ዓይነት ችግር ከጋጥሞም ይኽእል እዩ። እዚታት እኮ እዮም ኣለኹ፣ እቲ ለታይዋ እዩ። እዚታት እኮ እዮም መፍትሒ ኣምፅኡ ኣለኹ። ተመልከት ኣዕርኽቲ ምዃን። ኣቤት፣ ኣቤት መሓዙት፣ ኣቤት መሓዙት። እማ፣ እሞ እንድዒ እቲ ብና ባዕሉ ጸገም እንድዒ ኣነ ይፈልጥ እዩ። እንታ ኣነ እሞ እታ ነጻነት መሊኣ እያ። ትሪኣ ኣለኻ እዛ ሄለን ጓለይ እኳስ ምስቶም ኣወዳት ፈቖዶ እናተራግሐት ክውዕል ምንም ኢለያ ይፈልጥ እዩ። ኣቲ ምርጫ እዩ ያ። እምበይተይ ኢለ ርእይ። ተመልከት። እንታይ ኢለ ይፈልጥ ድየ ኣነ? ነጻነት ሰው ዚሐሎም እየ ማለት እየ። ዋይ፣ ብነጻነትማ ተወልደ ይሕመዩ። የኾነ ኢለ ኣየለ ኣትየትም ኳሲ ንኻሊእ ግዛዕ ምዛዕ ኢሎም ኣይፈልጡ። ማን? ዋይ፣ ዋይ፣ ብዚኣስ ጎይታይ። ዋይ፣ ኣብዚኣማ ኣነ ለይማጎተሉ እየ። ፋዘረይና ነጻነት ማይና ጸባ። መና? ስለዚ እቲ ዋና ንኣብርሃም ጸገሙ እወ። ምፍላጥ ግድን ይብለና። ካብኡ መፍትሒ ንምምጻእስ በቃ ይቐልል። ይቐልል። ወ፣ ማና፣ ይቐልል። እሞ ጽቡቕ፣ ጽቡቕ። ማማ፣ እንታይ ደኣ ናይ ደሓን? ናይ ደሓን እዩ ዝወደይ። ኣብዚኣ ደኣ ከምቲ ታክሲ ወሪዳ ንኸይዳ፣ ስለዚ ቆልዑ ይሽከሙ ዘይተግረሙ ደኣ ከምቲ ዘማዕዱ። ዋይ፣ እሞ ቆልዑ ደኣ ኣብዚ ክረኽባ ደልክና ይርከቡ ድዮም ቆልዑ ደኣ? ኣብዚ ዝሽከሙ ይህሉ? ያው ዓዲ ኣለኹ እሞ ተግረሙ ኢለ እየ እምበይ። በቃ፣ መባዕለይ እንዶ ክወስዳ። ኣይ፣ ክወስዱ ደኣ ቆልዑ። ደሓን፣ ደሓን፣ ደሓን። እመና ስራሕ ደሓን፣ ደሓን ጸገም የብሉን። ክልነማ ስደዶ ደሓን ስኢክን። ስደዶ ማማ። ኣዮ፣ ክዳንካ ጽርይ ዘለ እዩ እኒአ ዝመስል። ደሓን ጸገም የብሉን፣ ጸገም የብሉን ማማ። እሞ እዚ ደኣ ተገቲርክን ክትውዕላ እንትን ማማ። ካብ በልካስ በል ዝወደይ። ደሓን ንጸየቕ፣ ደሓን፣ ደሓን። እሺ፣ ንኺድ በለ። ውይ ዝወደይ፣ ዕድመን ጥዕናን ይሃብካ። መዕረይኻ ውለድ ውሉደይ። ብሱሩ ግን ወዲተይ ገለማ ይፈልጠካ እየ። ጭውጭው ኢኻ ትብለኒ ዘለኻ። እንታይ ይፈልጣ ድዩ ኾነ ማማ? ኣበይ እየ ዝፈልጠካ እኒኦኹ መዓረይ? ኣብ ገለ ጉዳይ መሳልማ ርእየካ እየ ብሱሩ። ጉዳይ፣ ጉዳይ ማለት እንታይ ጉዳይ? ኣታ ኣምፀለይ እንዶ ሽሞም፣ መርዓ ዳያ በርሀ ድየ ኣብኣ እየ ርእየካ ናብ ጨብጨብ ብሱሩ። ኣብ መርዓ ብሱሩ ኣይፍለን እየ። ኣነ መርዓ ብጣዕሚ እየ ዝፈቱ፣ በተለይ ናይ ሰብ መርዓ ደስ እዩ ዝብለኒ። እወ፣ ናንጨብጨብካስ ርእየካ እየ ኣብ ወዲተይ። ንዓለልኩ እናንጨብጨብኩ ርኢኽና እንትኾና ኢኽን። እንታይ ደኣ ናይ ሎሚ ሰው፣ ናይ ሎሚ ወለዶ እኮ መንጨብጨብ እዩ ንሪኦ ዘለና። ስእልኻ ምድማቕ። እወ። ኣታ ይወደ። ዋይ፣ ኣፂረካ ደኣ ፈሓም በይ። ኣብሪኻኒ ናይስ መብረይኻ ውለድ። ወሊድኻ ዶ ብስሩ ቆልዑ? ኣይ። እኒአውኻ ዶ ማዕረ? ማማ ንኺድ ዶ? ተርክበና? እወ፣ ጽናሕ፣ ጽናሕ ደኣ ወዲተይ፣ ብዙ እኮ ኢና ናብዚ ገጺናማ። እወ እሞ። ዋ፣ እንታይ ኮይንኻማ? ደቅኻ እኒአውኻ ዶ ባጺሕኻ ዶ? ንመርዓ ዝኾኑ ባጺሕኻ ዶ እኮ ዝብለካ ኣለኹ። ኣንትን ማማ ንኸይድ እንዶ ርክባን እንዶ ስቕ ኢልክን ጓለይ፣ እንታይ እዩ? ንኸድ እኮ ኢና። ኣርክባንማ። ሽኒ። ኣርክባን። እሞ ፋዝዋ እንድሕር ከምዚ ኮይኑና ዝኾነ ችግር ተይጋጠሙ ኣይተርፍን። ናምንታይ? ምስ ዝኾነ ችክ እንድሕር ፍንቅቕ ማለተይ ፍቕሪ ግዛዕ ጀሚሩሲ እወ። እንድሕር ተኻሒዱ ወይ እንድሕር ዘይሰመረሉስ ብኡ ገይሩ ደንጊጹ ክቐሪ ይኽእል እዩ። ውይ ወደይ። ማንኻ ትኾና እታ ወደይ ቀደሙስ እዚ ወዲ ከምዚ ዶ ካባኻትኩም ክጠት ምውዓልኹም ምስ ኣዋልድ ምሕዳርኩም ምስ ኣዋልድ ብሕልምኹም እሰን ቁም ነገርኩም እሰን። እሞሲ እንታይ ንግበር፣ እንታይ ንግበር እሞ? እቲ ዋና እኮ እታ ዋና ነጥቢ እታ መፍትሒ እያ። እንታይ ንግበር? እሞ ክስታይ ድማ ንገብር ተወልደዋ? እወ። ኣነ ደዊለ ንዓድማ ለይተመርዓየት ለይተሓፀየት ጓል ተሃልየት ከፃሪ። ኣይዋ። እዚኣ ቆንጆ። ቆንጆ። ነብርሃም ወደይ ክትኾን። እወ። እዚኣ ቆንጆ። ቆንጆ እዚኣ ወለታ ጓል ማንኺ። እወ። በል እምባይ እሞ ሃየ። ሃየ ኣብርሃም ወደይ እዩ ክነመርዖ እንደለና ከይትብሊ፣ ስሙ ከይጽውዒ ኢኺ። ስእልኺ ባዕልኺ ጉድ፣ ውሽጥኺ ጉድ፣ ኣይ፣ ኣይትወልድን ኢኻ ሲ። ጨለዋ ድማ። እወ፣ ኣይ፣ ሃየ፣ እሺ። ብዕድሚኡ ለ ከይትጽውዒ። ኣርባዓይ። ኣነ እኳ እዛ ነገር እዚኣ ጽብቕቲ እየ ትመስለኒ። ምኽንያቱ ካብ ገጠር መጸት፣ ካብ ከተማ መጸት ኩሉ ሓደ እዩ። ኣይ፣ ብኹሉ ምምኳር ጽቡቕ ደኣ ኾነ፣ ንስኻትኩም ብትና ከተማ እኒኦኹም፣ ሓናለ ብትና ዓድና፣ ናይ ዓድና እኒኤና ዶ ለታይ እኳ፣ ኣነ ለታይ ኢለ ንፍትን ካብ ሱቕ ኢልና ምጽባይ። ጨኒቕና እኮ እዩ። ጨኒቕና ኮይኑ እዩ። ኣነ እኮ እዚኣ ጽብቕቲ ሓሳብ እያ ትመስለኒ። እሞ ለለስ ካብ ገጠር ኣብዚ ኸዚ ጀነሬሽን? ዋ፣ ኣብዚ እንደይ ገረምቲ ችካት ለሃለያስ ካብ ገጠር? እዚኣ እኳ ንዕቐት እያ ፋዘር። መሲ ድዩ ጨኒቕና እኒኦ፣ እተን ችካት ሰበየን እኒኦ ኣይዶ? ብልኾነ ያዳና ሰሜ ልኾነ ነገር ፈጢርኹም ኣወጻጽእዎ እሞ ካብ ልኾነ ነገር መላ ንፈጥር። ኣቶ ኢሉ ትፈልጥዮ እንዲኹም መብርሽ ባ። ኣይሸርብ ገለ ይብል። ስኢሉ ፋራ እንድዩ ባ። ፋራ? ዋ፣ ኣውሒድኻዮ፣ ኣዮኻ ኣይትፍራሕ፣ ኣውሒድኻዮ። ዓብዩ ፋራ ይደወለ፣ እሱ ኢኻ ፋራ ኢልካ ሳብ ይተቐልሎ። ዓብዩ ፋራ፣ ደንጎላ ይደወለ። እንታይ እዩ ፋራ ኢልካ ውሕድ ሓወይ? ዳሕነዋይ፣ ክስታይ ደንጓለይ፣ ናብ ሓውኹ ቀርብ ኢልኹማ። ጓል እንታይ ይፈትያ፣ እንታይ ይጸልኣ፣ ይፈትዮ ይጸልኦ፣ ጓል ምቕራብ ጽቡቕ ምዃኑ ኣዋግዕዮ ኢኺ። ሽዳ፣ ጓሳ ጓለይ። ኧረ ማዘር፣ ኣነ ብዛዕባ ጓላት ምንም ዝፈልጦ ተኣምር ለይብለይስ፣ ጓል ትበሃል ዓርኩ እኳ ለይብለይስ። ዋ። ዋይ። እንታይ ጓል ትበሃል ዓርኪ የብለይ ማለት ኸ ይዛኸ? እንታይ ተኾንኸ? እንታይ ድኽ ፍጥረትኸ? ተኾንኽ ትጸልእ ጓል? ኣነ ይምችያኒ ዋ፣ ብጣዕሚ እየ ዝድብረኒ በቃ ፊለ። እንታይ ለይለት እቲ? ኣይ፣ ዳሕና ተውየዋ። ኣቲ፣ እቱም ደቀይ፣ ኣቲ ካብ ጓል ሄዋን ሃምለይ ተፈጠርክሰ ኣይሙችያኒ። እንታይ ልብልዎ ዘረባ እዩ ዝኸ? ባይ፣ ስኢለን ተረርቲ፣ ሓመይቲ ለበላ ስኢለን ተኣኪበንስ ባ። እታ ዝገዛ እንታይ ድዩ ኮይኑ? እንታይ ዶ ኮይኑ ጓል ሄዋን ለጸልእ ሒዝዎ? ዳሕና፣ ዳሕና፣ ጸገም የብሉ እኮ፣ ጸገም የለ። ህዝቢ ዛዕና ኣብርሃም እንዳኾንት እኒኣ እዛ ጉዳይ፣ ዛና ኣብርሃም ንወዲ እሞ ላበ መሊስና ላኻ ክምምላስና ይተርፍ እዩ። ለንጓለ፣ ህድእ በል እሞ ብዛዕባ ፍቕርማ፣ ብዛዕባ ፍቕሪ መሳልስ ኢኺ። ዕሽዶ ከቢልክን ማለት እዩ። ኣማኽሩ፣ የስ፣ ኸላህም ጓል መጠን። ዋይ፣ ኧረ ፋዘር ሙደይ ትሓዝ። ብዛዕባ ፍቕሪ ምንም ንፈልጦ ተኣምር ለይብለይሰ። ዋይ፣ ኣነ ኣፍቂረ ኾነ ተፈቒረ ስለለይፈልጥ ምንም ንፈልጦ ተኣምር የብለይ። ዋይ፣ ዋይ፣ ለንጓለ። ኣየ ተወልደ፣ ኣየ ተወልደ፣ እንታይ ነይሩ ሓወይ፣ እዚኦም ካብ ዝወለደ ሽንቲ ኮይኖም ምኸዱ። ኣይ፣ ንሕና፣ ዋይ፣ ዋይ። ንሕና፣ ምስማ ምስ ተወልደ፣ ንሕና። ሕማቕ ሽንቲ። ኣቲ፣ መሶይና ዳ ኮና እማን ኣብርሃም ንብለና እምበይ፣ እቲ ዋና መፍትሒ፣ እቲ ዳሕና እየ፣ ናኻብና እዚኦም ዶ ክገደኒ? እዚኣ ዳ ኮን እማ መፍትሒ ለድልያ። ዋይ፣ ሰሓቕ ንስኻትማ፣ እንታይ ደንየኩም እዩ? ያኔ ድጋጢምኒ እኒኦ ዝጸገም። ምስ ረኸብቲ ሄለን ጓለይ፣ ኣብቲ ተመርዒኻ፣ ወሊድኻ፣ ቆልዓ ምጭዋት፣ ሓፊቕካ ምጥዋይ፣ ሃሙታት ኸ እንታይ ትሓስብ ስሩ? ዋይ፣ ኧረ ፋዘር ለይኮነ ነገር ይተውግዕ። ግዛዕ ኢና ግዕኽ፣ እዚ ድዩ ለይኮነ ወግዕ? ችል ውጹ! ውጹ! ሓወይ! ኣዚ ወደይ፣ ብስሩ ኣብዚኣ ኣዕርፍ ማብል ክነግረካ እየዋ። ከይዱ ምሽ ኮን ወዲ። ርአኻ ዝወደይ። ዝወለደ ኸበደ እዩ ዝበሃል። ኣነ ትርእየኒ ኣለኻ፣ ሽዱሽተ ቆልዑ እኒኦውኒ። እሶም እዮም ንኣየ ማሕረስ ይኹን ካልእ ይኹን ሕስብ ኢሎም ዘምፅለይ ኣለዉ፣ ጥውር ዘብሉኒ ኣለዉ። እዋ። ዋ፣ ውለድ፣ እስኻ ክንዲ ምንታይ ትኾን ኣሰያ ሰብኣይ ድዩ የወለድኹን ዝበሃልከ? ዋ። ኣነ ሕዚ ሲ ከም ዘይወለድኩን ዘወለድኩን ኣይነገርኩኽንን። ባዕልኽን ግን ከም ዘይወለድኩ ተረዲእክን ሲ ከምኡ ትላለኽ ማማ። ክንዲ ዝሓገዝኩን፣ ክንዲ ተሸኪመን ኣብዚ ዘምጻእኩንስ ከምዚ ክትብላኒ ንዓይ። ደሓን። ቻው፣ የቐንየለይ፣ ክብረት ይሃበለይ። ውይ፣ ውይ። የቐንየለይ። ውይ፣ ውይ። ኣታ የጽንሕ ዶ? ደሓን፣ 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 ደሓን። ተጸይቕ ድዩ? ተጸይቕ፣ ይጸይቕ፣ ይጸይቕ በቃ። ኣነ ባዕለይ ከይደ ክሓጽቦ ይጸይቕ። እንታይ ትብክን? ጥራሕ ተኣፍክን ሓዛልና። ኣፍካን ኣክብ ኣብለና። ተሸኪምናስ ጸርፊ። ዋ። ውላድ ዶ ከምዚ ኣጓያትካ መዓረይ ተሓዚኻ ደኣ እምበይ ዝኾንካዮ ደኣ ይህልወካ እምበይ። ቀዳመ ኣያታና ኸኣ።